ሰላም ሰላም ተኸታተልቲ መደብ፣ ከመይ ትኾኑ? ከመይ ኣለኹም? ምሳኹም ዘለኹ ኣማኑኤል እየ። ንሎማዓንቲ ከዓኒ ብዛዕባ ናይ ኢንቨስትመንት ስትራተጂ ከመይ ጌርና ነውፅእ ዝብል ትምህርቲ ሒዘልኩም መፂአ ዘለኹ። ብዛዕባ እንታይ ኢንቨስትመንት? ኢንቨስትመንት ኣብ ብርኪ ማለት እዩ። ዝኾነ ብርኪ ክንገዝእ ንሓስብ ድሕር ኮይና ወይ ከዓ ሰልድና ኣብ ብርኪ ክነዋፍር ድሕር ንደሊ ኮይና፣ መጀመርያ ክንፈልጦም ዝግበአና ፕሪንሲፓላት ኣለዉ ወይ ከዓ ሕግታት ኣለዉ ማለት እዩ። ነዞም ሕግታት መጀመርያ ክነማልኦም ክንክእል ኣለና ቅድሚ ሰልድና ኣብ ስቶክ ማርኬት ኢንቨስት ቅድሚ ምግባርና ማለት እዩ። ኦኬ፣ መጀመርያ ክንፈልጦ ዝግበአና ህሉው ፋይናንሳዊ ዓቕምታትና ምግምጋም ማለት እዩ። ፋይናንሳዊ ናትካ እንታይ ይመስል፣ ፋይናንሳዊ ዓቕምታትካ ምግምጋም። እዚ ፋይናንሳዊ ዓቕምታት ምግምጋም ሰለስተ ነገራት ዘጠቓልል። መጀመርያ ክንፈልጦ ዝግበአና ኣታዊታትና ምግምጋም፣ ወፃኢታትና ምግምጋም፣ ዕዳታት ተሊና ኸዓ ነቲ ዕዳታትና ምግምጋም ማለት እዩ። ነዘን ሰለስተ እዚአን ብኸመይ ኢና ክነመሓድረን ንኽእል? መጀመርያ ኣታዊታትካ ካብ ወፃኢታትካ ክበዝሕ ክኽእል ኣለዎ። ወፃኢታትካ ካብ ኣታዊታትካ ድሕር በዚሑ ኢንቨስት ክትገብር ከሸግረካ እዩ፣ ወይ ከዓ ሰልድኻ ንኽተዋፍሮ ከሸግረካ እዩ ማለት እዩ። ምኽንያቱ ወፃኢታታት ድሕር በዚሑ እቲ ኣታዊታት ድሕር ውሒዱካ ኢንቨስት ንክትገብሮ ቁሩብ ከፀግመካ እዩ። ከምኡ ዕዳታት ድሕር ኣለካ፣ መጀመርያ ዕዳታትካ ሸፍን። ዕዳ ድሕር ኣለካ፣ ንኣብነት ናይ መኪና ዕዳ ክህልወካ ይኽእል፣ ናይ ገዛ ዕዳ ክህልወካ ይኽእል፣ ካልእ ነገራት ዕዳ ክህልወካ ይኽእል። ነዚ ነገር እዚ መጀመርያ ሸፍኖ። እቲ ካልኣይ ከዓኒ ከም ኢመርጀንሲ ፋንድ ዝኾነና ክነቐምጥ ክንክእል ኣለና። ኢመርጀንሲ ፋንድ ክብል ከለኹ ንህፁፅ ግዜ ዝኾነና ሰልዲ ክነቐምጥ ክንክእል ኣለና። ምኽንያቱ ብርኪ ድሕር ገዚእካ ሎሚ፣ እዚ ብርኪ እዚ ድሕሪ 6 ወርሒ ድሕር ፀገም ኣጋጢሙካ፣ ናይ ካልእ ፀገማት ድሕር ኣጋጢሙካ፣ ሰልዲ ዘድሊ ነገር ምስ ዝኸውን፣ ነቲ ብርኪ ሸይጥካ ድሕር ነቲ ብኮታትካ ትዓፁ ድሕር ኮይንካ፣ እቲ ብርኪ ዳርጋ ዘይገዛእካዮ፣ ምናልባት ድሕሪ 6 ወርሒ ኔጌቲቭ ድሕር ፀኒሑ፣ ብኔጌቲቭ ኢኻ ትሸጦ ማለት እዩ። ዋላ እውን ፖዚቲቭ ፅናሕ ወይ ንላዕሊ ዝደየበ ብርኪ ድሕር ኣለካ ወይ ሒዝካዮ ፀኒሕካ፣ ድሕሪ 6 ወርሒ ድሕር ሸይጥካዮ፣ ከይሓሰብካዮ ትሸጦ ኣለኻ። ናትካ ዕላማ ድሕር ን5 ዓመት፣ ን10 ዓመት ዘድልየካ ድሕር ኮይኑ፣ ወይ ከዓ እቲ ኢንቨስትመንት ናትካ ናብ ከምኡ ናይ ግዜ ምንዋሕ ድሕር ኣለካ ኮይኑ፣ ብሰንኪ ናይ ሓፂር ግዜ ዘጋጠመካ ሽግር ክታትካ ትሸጦ ኣለኻ ማለት እዩ። እቲ ሳልሳይ ከዓ እንታይ እዩ? ኢንቨስት ክትገብር ከለኻ ኩሉ ግዜ ኣብ መጀመርያ ኢንቨስትመንት ትገብሮ ሰልድን ከምኡውን ቀፃሊ ኢንቨስት ክትገብሮ ትደሊ ሰልድን ምግምጋም ማለት እዩ። ንኣብነት ኣብ መጀመርያ ድሕር ንስኻ 1000 ኢንቨስት ጌርካ ኣብ ሓንቲ ብርኪ ወይ ኣብ ሓንቲ ትካል፣ ኣብ 2 ወርሒ ዲኻ፣ ኣብ 3 ወርሒ ዲኻ፣ ኣብ 6 ወርሒ ክንደይ ኣብቲ ትካል ኢንቨስት ክትገብር ኣለካ፣ ወይ ከዓ ኣብቲ ዝገዛእኻዮ ብርኪ ክንደይ ኢንቨስት ከም ዘለካ ከዓ ምግምጋም። እዘን ሰለስተ እዚአን ድሕሪ መጀመርያ ክንሰርዐን ክኢልና፣ ናብቲ ቀንዲ ዝዓበየን ስትራተጂ ክንሓልፍ ንኽእል ኢና ማለት እዩ። እቲ ቀንድን ዝዓበየን ስትራተጂ ኣብ ብርኪ ምግዛእ ክልተ ነገራት ኣሎ። ዝኾነ ዓይነት ኢንቨስት ክትገብር ከለኻ ኣብ ብርኪ ማለት እዩ፣ ክልተ ነገር ክንፈልጠን ዝግባኣና ዓበይቲ ነገራት ኣለዋ። እዘን ዓበይቲ ነገራት ከዓ እንታይ እየን? ኣክቲቭ ኢንቨስትመንት ስትራተጂን ፓሲቭ ኢንቨስትመንት ስትራተጂን ይበሃላ ማለት እዩ። ኣክቲቭ ኢንቨስትመንት ስትራተጂ ክንብል ከለና ብርኪ ብዕምቀት ክትምርምሮን ክትግምግሞን ግዜን ዓቕልን ድሌትን ክህልወካ ኣለዎ ማለት እዩ። ምኽንያቱ ኣብ ኣክቲቭ ኢንቨስትመንት ኢንዲቪጁዋል ብርኪ ክትገዝእ ትኽእል ማለት እዩ። ኢንዲቪጁዋል ብርኪ ክብል ከለኹ ንኣብነት ኣማዞን ድሕር ናይ ኣማዞን ብርኪ ክገዝእ እንተኾይነ፣ ብዛዕባ ኣማዞን ዕሙቕ ዝበለ ፍልጠት ክህልወኒ ኣለዎ። ምኽንያቱ ብርኪ ምግዛእ ማለት ካብቲ ትካል ዝኾነ ንእሽተይ ክፋል ዋንነት ምጥራይ ማለት እዩ። ስለዚ ዋንነት ድሕር ተጥሪ ኣለኻ ኮይንካ፣ ዕቤት ናይቲ ትካል የድልየካ እዩ። ፋይናንሻዊ ወይ ከዓ ቁጠባዊ ጥዕና ናይቲ ትካል ምፍላጥ የድልየካ እዩ። ምምሕዳር ናይቲ ትካል ምፍላጥ ከድልየካ እዩ። ካበይ እዩ እቲ ሰልዲ ዝኣትዎም? እንታይ እዮም ዝሸጡ? ናቶም ስትራተጂ እንታይ ይመስል? እዚ ኩሉ ሰርች ምግባር ከድልየካ እዩ። ስለዚ ኣክቲቭ ኢንቨስትመንት ወይ ከዓ ኣክቲቭ ኢንቨስተር ንክትከውን ብርኪ ናይ ምምርማርን ሰርች ናይ ምግባር ማለት እዩ። ከምኡውን ግዜ፣ ታይም ከድልየካ እዩ። ዲዛየር ከድልየካ እዩ። ድሌት፣ ዕሙቕ ዝበለ ድሌት ከድልየካ እዩ ማለት እዩ። እቲ ካልኣይ ወገን ከዓ ፓሲቭ ኢንቨስትመንት ስትራተጂ ይበሃል። እዚ ፓሲቭ ኢንቨስትመንት ስትራተጂ ዓዲግካ ንነዊሕ ግዜ ክትሕዞ ዘኽእለካ ወይ ናይ ምሓዝ ዓቕሊ ክህልወካ ኣለዎ ማለት እዩ። ንሓደ ብርኪ ምስ ገዛእካዮ ንነዊሕ ግዜ ሒዝካዮ ክትፀንሕ ክትክእል ኣለካ። ምኽንያቱ ብሓፂር ግዜ ክትኣቱን ክትወፅን ኣይትኽእልን። እዚ ከዓ እንታይ ይበሃል? ባይ ኤንድ ሆልድ ስትራተጂ ይበሃል ማለት እዩ። ከምዚ ኣቐዲመ ዝነገርኩኹም ኣብ ኣክቲቭ ኢንቨስትመንት ብዙሕ ዓይነት ንዓና ከተዓፃፅፈና ዘኽእለና ስትራተጂታት ኣለዉ ኣብ ትሕቲኡ ዝሓቆፈ ማለት እዩ። እዚ ከዓኒ ምስ ናትና ግዜ ናይ ምሃብን ምስ ናትና ፍልጠትን ማለት እዩ፣ ምስኡ ዝተኣሳሰረ እዩ። እዚ ንኣብነት ኢንዲቪጁዋል ብርኪ ክንገዝእ ንኽእል፣ ነፍሲ ወከፍ ሓንቲ ብርኪ ክንገዝእ ንኽእል። ንኣብነት ናይ ኮካ ኮላ ብርኪ ክንገዝእ ንኽእል፣ ናይ ኣማዞን ክንገዝእ ንኽእል፣ ናይ ፌስቡክ ብርኪ ክንገዝእ ንኽእል ማለት እዩ። ከምኡውን ዲቪደንድ ስቶክ ዝበሃል ኣለዉ። ኩሉ ግዜ ሰልድና ኢንቨስት ብምግባር ካብቲ ትካል ምቅሊት ንፅበ ማለት እዩ። ኣርባዕተ ግዜ ምቅሊት የኸፍላ ትካላት፣ ካብቲ ንሰን ዘእተወኦ ካብቲ መኽሰበን ከዓኒ ነቲ ኢንቨስተራት ወይ ከዓ ነቶም ኣውፈርቲ ሰልዲ ይመቕላየን ማለት እዩ። ሕጂ እዚ ከዓኒ ዲቪደንድ ስትራተጂ ወይ ከዓ ዲቪደንድ ስቶክ ስትራተጂ ይበሃል። ከምኡ ቫልዩ ስቶክ ዝበሃል ኣሎ። ቫልዩ ስቶክ ማለት ብሓፂሩ ብ100 ቅርሺ ዝዋግኡ ሓደ ብርኪ ብ80 ቅርሺ ክትገዝኦ ከለካ ቫልዩ ኢንቨስትመንት ስትራተጂ ይበሃል። እዚ ከዓ ብሕሱር ክትገዝኦ ከለካ ማለት እዩ። ከመይ ጌርካ ተውፅኦ ነዚ ስቶክ ወይ ከዓ ከመይ ጌርካ ትምርምሮ ንባዕሉ ርእሱ ዝኸኣለ ዓብዪ ፍልጠት ዘድልዮ ማለት እዩ። ከምኡውን ግሮውዝ ስቶክ ዝበሃሉ፣ ግሮውዝ ስቶክ ዝዓብዩ ስቶክ ዝበሃሉ ማለት እዩ። መብዛሕትኡ ግዜ ዲቪደንድ ዘይከፍሉ ዕቤት ዘርእዩ፣ ካብዞም ኣብነት ክበኩም ኣማዞን ንባዕሉ ከም ዝዓቢ ብርኪ እዩ። ተስላ፣ ካልኦት ካልኦት ዓበይቲ ብርክታት ኣለዉ። እዚኦም ዝዓብዮም። ሕጂ ነዚኦም ከመይ ጌርካ ትግምግሞም፣ ከምዚኦም ብኸመይ ጌርካ ነዚኦም ከዓ ክትገዝኦም ትኽእል፣ እቲ ፍልጠት እዩ ዝሓትት ማለት። ስለዚ ኣክቲቭ ክትኮን ከለካ ኣብቲ ትገብሮ መስርሕ፣ ኣብቲ ትገብሮ ፍልጠት ብዙሕ ግዜን ሃልክን ዘድልዮ መስርሒ ማለት እዩ። ኣብ ፓሲቭ ግን ብዙሕ ግዜ ኣየድልየካን እዩ፣ ብዙሕ ፍልጠት ኣየድልየካን እዩ። ቁሩብ ንእሽተይ ፍልጠት ድሕር ኣለካ ኮይኑ ፓሲቭ ኢንቨስተር ክትከውን ትኽእል ኢኻ። እዚ ከዓ እንታይ እዩ? ኣብ ኢንዴክስ ፋንድን ወይ ከዓ ሚቹዋል ፋንድን ዝበሃሉ ኣለዉ። ከምኡውን ETF ወይ ከዓ ኤክስቼንጅ ትሬድ ፋንድ ዝበሃል ኣሎ። ኣብዚኦም ኢንቨስት ክትገብር ትኽእል ኢኻ። ብክልተ ነገር ክትገብር ትኽእል ኢኻ ኣብዚኦም ከዓኒ ማለት እዩ። ኣብዚኦም ትገብሮም ኣብ ፓሲቭ ኢንቨስትመንት ስትራተጂ ክልተ ነገራት ክትጥቀም ትኽእል ኢኻ። ሓደ ሮቦት ኣድቫይዘር ጌርካ ስትራተጂ ናትካ ብምውፃእ ሰልድኻ ወርሓዊ ወርሒ ድዩ፣ 2 ወርሒ ድዩ፣ 3 ወርሒ ድዩ፣ በቲ ናትካ ብዓቕምኻ ማለት ኢንቨስት ክትገብር ትኽእል ኢኻ። ከምኡውን ንኣብነት ናይ ፔንሽን ፋንድ ኣሎ ወይ ከዓ ናይ ጥሮታኻ ሰልዲ ብምባል ኢንቨስት ትገብር ብሮቦት ኣድቫይዘር ተጠቂሙ ትኽእል ኢኻ። ወይ ከዓኒ ሚቹዋል ፋንድ ክትገዝእ ትኽእል ኢኻ። ሚቹዋል ፋንድ ንኣብነት ኣውፈርቲ ወይ ከዓ ነዞም ማናጀራት ናይቲ ፋንድ ሰልዲ ካብ ኢንቨስተራት ብምእካብ ዝገዝዎ ብርኪ ንዕኡ እውን ክትገዝኦ ትኽእል ኢኻ። እዚ ግን ክልቲኡ ርእሱ ዝኸኣለ ዓብዪ ርእሲ ስለዝኾነ ካልእ መዓልቲ ፅቡቅ ጌርና ክንሪኦ ኢና። ብሓፈሽኡ ግን ኢንቨስተር ክትከውን እንተኮይንካ ነዘን ክልተ ዓይነት ስትራተጂ ፍልጠት ከድልየካ እዩ። ኣክቲቭ ኢንቨስተር ዲኻ ንስኻ ወይስ ፓሲቭ ኢንቨስተር ዲኻ ክትከውን ደሊኻ ዘለኻ? ነዘን ክልተ እዚአን እንድሕር ፈሊጥካየን ናበየናይ ስትራተጂ ናበየናይ መንገዲ ከም ትኸይድ እዚአን ክልቲአን ክሕብራኻ እየን ማለት እዩ። ኣሉታውን ኣዎንታውን ኣለዎን ማለት እዩ። ንኣብነት ኣክቲቭ ከም ዝበልኩኹም እቲ ኣሉታዊ ምናልባት ብዙሕ ግዜ ዘይብልካ ክኸውን ይኽእል፣ ፍልጠት ዘይብልካ ክኸውን ይኽእል ማለት እዩ። እቲ ኣዎንታዊ ናይዘን ኣብ ኣክቲቭ ኢንቨስትመንት ስትራተጂ ድሕር ንስኻ ተተኩር ኮይንካ ግን እንታይ እዩ? ብዙሕ ትምህርቲ ትፈልጥ ማለት እዩ። ማለት ትድልብ፣ ብዙሕ ትምህርቲ ትድልብ። ኣብ ኣክቲቭ ኢንቨስተር ክትገብር ትሕር ኮይንካ እንታይ ክትገብር ከም ዘለካ ወይ ከዓኒ ኣብ ፓሲቭ ኢንቨስትመንት ክትገብር ትሕር ኮይንካ እንታይ ክትገብር ምዃንካ ከርእየኩም እየ። ኣብ ካልኣይ ፓርት የራኸመና። ሰላም ቅነ።